ቀጺሉ እነቕርቦ መደብ ምስ ሓደ ድምጻዊ ዘካየድካዮ ዕላል እዩ ክኸውን። መን እዩ እዚ ድምጻዊ? ንእሽተይ ዶ ክላለየና? ራይ። እዛ ደርፊ ብምኽንያት ሎሚ ተዘኪሩ ዝውዕል ታሪኻዊ ዕለት ባሕቲ መስከረም ኢና ሓሲብናያ። ብፍላይ ኣብዚ ዕለት እዚ ኸኣ እትዝከርን እትጥቀስን ደርፊ እያ ንጥቀመላ ማለት እዩ። ሓምድ እድሪስ ዓዋተ ዘርእስታ ብስነ ጥበባዊ መሓመድ ዑስማን ኣብ እዋን ብረታዊ ቃልሲ ዝደረፋ ደርፊ እያ። ጽቡቕ። ሓምድ እድሪስ ዓዋተ ኣስሒናታ ሎሞራ። ሓምድ እድሪስ ዓዋተ ኣስሒናታ ሎሞራ። ሸባብ ጋባት በልዓቶ ይፈቅረና ሮራ። ፋርስ ለወድ ፋርሶታ ታሪኽ ሰና ሓድግቱ። ሓምድ ለወድ ዓዋተ ታሪኽ ሰና ሓድግቱ። ሓጥር ለቕነጽ ኣሰሩ ወልሰር ለማይቱ። ሕራይ እምበኣር፣ ስነ ጥበበኛ መሓመድ ዑስማን፣ ዕላል ኣብ ሓንቲ ደርፊ ትብል መደብ ኣላትና። ሎሚ ኸኣ ብምኽንያት ባሕቲ መስከረም ኢና ረኺብናካ ዘሎና። ሓንቲ ካብተን ህቡባት ደርፍታትካ፣ ቀጻሊ እውን ኣብዚ ዕለት እዚ እንጥቀመላ፣ እዛ ዓዋተ እትብል ደርፍኻ እያ። መኣስ ኢኻ ደሪፍካያ? ዓዋተ ኣብ 84 መጠረሽታ ሰሪሕና፣ ግን 85 ኢና ኣብ ስቴጅ ሰሪሕናያ። ዓዋተ ከም ዜማ ኣነ ደሪሰያ፣ ከም ኣሬንጅመንት ኣሮን ተክኤ፣ ከም ግጥሚ ካሕሳይ ገብረህይወት። እንደገና እዚ እንተዝርኢ ዓዋተ እንታይ ምበለ ትብል ብትግርኛ ከኣ ተደሪሳ፣ ከም ናታ ቅድሚታ ማእተዊታ ትግበር ነይራ። ኣብ ሰሎሞን ጸሃያ። ዓዋተ፣ ከምዚ ሎሚ እዚ መጽሓፍ ከየንበብና ኢና ንሕና ብዛዕባ ዓዋተ፣ ዓዋተ ፈላሚ ቃልሲ፣ ዓዋተ ሓላይ ህዝቢ፣ ዓዋተ መበገሲ ሰውራ ኤርትራ፣ ዓዋተ ብዙሕ እዩ ንኤርትራ። ኣነ ብውልቀይ ክዛረብ ከለኹ፣ ኣነ ኣጋጣሚ ብሱዳን ስለ ዝዓበኹ፣ ኣነን ከራር ወዱንሲ ቁሩብ ኣብ ሓደ ሌቨል እኳ ብዕድመ እንተዘይኮንና ተቐራረብቲ ኢና። ስለዚ ኣፍልጦ ነይሩኒ ቁሩብ። ስለዚ ብገለ ነገራት ፈልጥ ነይረ። ብኡ መሰረት እውን ሓደ ሓደ መጽናዕትታት ኣካይድና። ካብ ሓንቲ ያታዊት ዜማ ኸድራ ለዘም ክሳራ ትብል ቁሩብ ከኣ ናይ ዓዋተ ዘለዋ ካብኣ ተበጊስና ነታ ስራሕ ንሰርሓ ማለት እዩ። እዛ ስራሕ እዚኣ ኣብቲ እዋን እቲ ባህሊ ውድብ ኣብ ጎስጓስ ናይ ህዝቢ ኣብ ሱዳን ብዙሕ ምንቅስቓስ ስለ ዝነበርና፣ ጋሽ በርካ ምስቲ ዝነበረ እዋን ናይቲ እዋን ሕቶ ትምልስ ዝነበረት ደርፊ እያ። ዓዋተ ዳርጋ ኩሉ እቲ ንቓልሲ ንምንቃሕ ናይቲ ህዝቢ፣ ንህዝቢ መሰሉ ንምፍላጥ፣ ንህዝቢ መንነቱ ንምፍላጥ፣ ንህዝቢ ኣብ ልዕሊኡ ዝወርድ ዘሎ ግፍዒ ንምቅዋም፣ ምናልባት ኣብቲ ዳሕረዋይ መድረኽ ሕጂ ናይ ዓዋተ መጽሓፍ ምስ ኣንበብካ፣ ንሕና በቲ ብሂል ንሰምዖ ዝነበርና ዳርጋ ተመሳሳሊ ኮይኑ ረኺብናዮ። ሽዑ እንተንፈልጥ እዛ ሃይለስላሴ ወልዱ ዝጸሓፋ፣ ምናልባት እታ ደርፊ ካብቲ ዝነበረቶ ምሰፍሓትን ምዓሞቐትን ነይራ። ግን ኣብቲ እዋን እቲ ህዝባዊ ግንባር ናይ ምውዳብን ናይ ምንቃሕን ስራሕ ኣብቲ ጉጅለታት ናይ ባህሊ ከም ኣጎሳጎስቲ መጠን ዘድሊ ርእስታት ተዋሂቡ ክስራሓሉ ከም ዕላማ ይወሃበና ስለ ዝነበረ፣ ብኡ መሰረት ካብኡ ተበጊስና ንሕና ነቲ ስራሕ፣ ነቲ ዕላማ ንቃለሰሉ ዝነበርና፣ እቲ ውድብ ዝደልዮ ዕላማታት ከኣ ኣብ ሽትኡ ክወቅዕ ስለ ዘለዎ፣ ንህዝቢ ከኣ ዝለዓለ ኣርእስታት ዓዋተ ጥራይ ዘይኮነ፣ ምናልባት ኣርእስትና ዓዋተ እዩ፣ ንብዙሓት እውን ጀጋኑ ናይ ኤርትራ ዝጠቅስ ብዙሓት ድራማታትን ሙዚቃዊ ድራማታትን ደርፍታትን ተሰሪሑ እዩ። በቲ ዝነበረና ንኡስ ዓቕሚ ንኹሉ ነገር ሰኒድካ፣ ብስነ ጥበብ መገዲ ከኣ እንደገና ዳግማይ ሰኒድካ ከም ተስምዕን መልእኽትኻ ከም ተብጽሕን ዝዕላምኡ ስራሕ እዩ ዝስራሕ ነይሩ። ስለዚ ንሕና እኳ ከም ስራሕ ተዋሂቡና ሰሪሕናዮ፣ እቲ ዕላማ ግን እቲ ውድብ ዝሓንጸጾ መደባት ክንትግብር ስለ ዘለና፣ ንሕና እውን ዕላማና ስለ ዝኾነ እዩ እምበር፣ ንሕና ፍሉይ ንቕሓት ነይሩና ዝሰራሕናዮ ነገራት ኣይኮነን። ግን በቲ ንመሃሮ ፖለቲካዊ ትምህርትን ንቲ ዝደሊ ኣብቲ እዋን ከም ሽቶ ወይ ከም ዕላማ ክለዓል ዝድለ ኣርእስታት ብዝተዋህበና መምርሒ ኸኣ ከም ኣርቲስት ኸኣ ተግበርትን ኢና። ሕጂ ብምኽንያት ባሕቲ መስከረም እያ ተደሪፋ። እቲ መጀመርያ ሓሳብ ብኸመይ እዩ ተበጊሱ? እታ ሓሳብ ክትብገስ ከላ ያታዊት ዜማ ነይራ። እንታይ ትብል? ላለ ላለ ኸድረ ለደም ክሳራ፣ ላለ ላለ በደምና ንሓራ ትብል ያታዊት ዜማ ነይራ። ሕጂ ብኣ እንታይ ትብል? ሓንቲ ሓምድ እድሪስ ዓዋተ ኣጽንሐና ኣብታ እሞራ ኢላ ትብገስ ሓንቲ ኣብታ ደርፊ ነይራ። ምናልባት ክዝክራ። ሓምድ እድሪስ ዓዋተ ኣጽንሐና ተለሞራ፣ ሸባብ ገበት በላዓቶ ይፈግረና ልሃሩራ ገለ ትብል። ካብዚኣ ንኔው ዝተሰርሐ ኩሉ ምስ ካሕሳይ ገብረህይወት መሳርሕቲ ኢና። ካሕሳይ እውን ጋሽ ባርካ ዝዓበየ መንእሰይ እዩ፣ ዋላ ድሕሪ ሰውራ ይማዕብል። ዝያዳ ጽቡቕ ናይ ምጽሓፍን ናይ ምጽናዕን ዓቕሚ ዝነበሮ መንእሰይ እዩ። መሳቱትና ምስ ካሕሳይ ኮይንና ኢና ሰሪሕናያ እዛ ስራሕ እዚኣ። ነቲ ሙዚቃዊ ሸነኻ ኸኣ ኣሮን ተክኤ፣ ነቲ ኣሬንጅመንት ኸኣ እሱ ሰሪሕዎ ማለት እዩ። ሕራይ፣ ሕጂ ንድሕሪት ክመልሰካ መሓመድ፣ ከመይ ነይሩ እቲ ክትለማመድዋ ከለኹም? ኣብ ከመይ ኩነታት እዩ ነይሩ ሽዑ? እቶም ኣብቲ እዋን እቲ ብመሳርሒ ሙዚቃ ዝዓጀቡኹም ከ? ክንሰርሓ ከለና መጀመርታ ምስ ካሕሳይ ብክራር ኢና ሰሪሕናያ። ደሓር ምስ ኣሮን ኮይንና ኸኣ፣ ዝከረኒ፣ ኣብዚ ጋሽ ባርካ ከባቢ ኢና ነይርና። ምስ ኣሮን ኮይኖም ኸኣ፣ ኣሮን ተክኤ ማለት እዩ፣ ጊታር ገይሩ ኸኣ ነቲ ኣሬንጅ ክስታይ ገይሩ። ድሕሪኡ ብምልኦም እቶም ባህሊ ውድብ ማለት እዩ። ሽዑ ሓዮትን ዋርሳን ኣይተፈላለናን ነይርና። ተጸኒዓ፣ ብጽቡቕ ቀሪባ፣ ጽቡቕ ተቐባልነት ነይርዋ። ኣጋጣሚ ንዓ ዘድምቕ ከኣ ሓንቲ ግጥሚ ነይራ ብትግርኛ፣ ቅድሚ እቲ ደርፊ፣ ምናልባት ኣብዚ ናይ ቦሎኛ እንተረኣኻ ወይ ኣብ ገለ ናይ ሱዳን ቪድዮታት ጀንደ ዘንብባ ከማን ናውሲን፣ እሳ ኸኣ ነቲ ትግረ ዘይርዳእ ነታ መልእኽቲ ብልክዕ እያ ተብጽሕ ነይራ። ስለዚ ምስቲ ናይ ሽዑ ዓቕምና ነቲ ዕላማ ከነንጸባርቖ ክኢልና በሃላይ። ኣብኡ ኸኣ ዝቕበላኻ ኣለዋ። ኣለዋ። ትዝክረን ዶ በዓል መን? ኣለዋ፣ ኣለዋ። በዓል ሊያ ጎይትኦም፣ በዓል ጓል ሓለፋ፣ በዓል ኢንዱስትሪ ነይረን ኣብቲ እዋን እቲ። ሕራይ፣ መሓመድ ዑስማን፣ ኣብ መድረኽ ዲኹም ኣርኢኹማ? ኩሉ ግዜ ኣብ መድረኽ። ብክልተ መገዲ ኢና ሰሪሕናያ ዘለና። ብክራር ኣላ፣ ብሙዚቃ ከኣ ኣላ። እዛ ደርፊ እዚኣ ሓንቲ ካብተን ጦብላሕታታት ዝፈጥራ እያ። ብፍላይ ከኣ ኣብዚ ናይ ቅንያት ባሕቲ መስከረም ኢና ንደጋግማ። ክትሰምዓ ከለኻ እንታይ ጦብላሕታ ፈጥረልካ? ክሰምዓ ከለኹ መጀመርታ ምስ ካሕሳይ ገብረህይወት ክንሰርሓ ከለና እታ ናይ ሽዑ እዋን ትረኣየኒ። ብብዙሕ መገዲ ከኣ ክደግማ እውን እደሊ እየ። ካብ ዘላቶ ዝያዳ ተመሓይሻ መበቆላውነታ ከየጥፍኣት፣ ግን ግዜ ምስዚ ሓፈሻዊ ስርሓት ኣይጠዓመን። እንተተኻኢሉ እውን ብመንእሰያት ነዚ ናተይ ቅዲ ዝኽእሉ ወይ ከማልኡ ዝኽእሉ ብናቶም ቅዲ እንተደጊሞማ እውን ባህ ምበለኒ። ምኽንያቱ እዚ ሓደ ታሪኽ ስለ ዝኾነ፣ ሕጂ ኣመሓይሽካ ግጥሚ ክተመሓይሽ ኣይትኽእልን ኢኻ። መበቆላውነቱ ከምቲ ዝቐረቦ ጥራይ ክዕቀብ ስለ ዘለዎ፣ ግን መንእሰያት ብዝተፈላለየ ስታይል ክደርፍዎ ባህ ምበለኒ ከማን። እዛ ደርፊ እዚኣ ሕይል ዝበለት እያ ትመስል። ከምዚ ተራ ወይ ቅልል ዝበለ፣ ኩሉ እንተንኣ ክትሪኣ ከለኻ፣ ንላዕሊ ናይ ምውፃእ፣ ምቅይያር፣ ኮታስ ሕይል ዝበለት ደርፊ እያ ትመስል። ካብ ምንታይ ኮን ይኸውን ትብል እዚ? ተፈጥሮኣ ከምኡ ድዩ? ኖ፣ ኖ፣ ተፈጥሮኣ ዘይኮነስ፣ ተፈጥሮኣ ከም ዜማ እቲ መበገሲ ያታ እዩ። ግን ኣነ ከበሮ ለዊጠሉ ማለት እዩ። ህርሚት ለዊጠ፣ ደሓር ምስ ናተይ ኣተዓባብያን ናተይ ቅዲ ኣደራርፋን ኣዘያይማን ኣብኡ ስለ ዝረዓመት ካሊእ መገዲ እያ ሒዛ። ማለት ተራ ትግረ ኣይኮነትን፣ ናብ ካሊእ ኣእተውትን። እቲ ከበሮ ግን ዝጥቀመሉ ከምዚ ደርገለ ዝበሃል ዓይነት እዩ። ግን ቁሩብ ውዒ ስለ ዘብሎ ብኡ መገዲ እቲ ኣካይዳኣ ይፈላለ። ፋርስ ለወድ ፋርሶታ ታሪኽ ሰና ሓድግቱ፣ ሓምድ ለወድ ዓዋተ ታሪኽ ሰና ሓድግቱ፣ ሓጥር ለኽለስ ኣሰሩ ወልሰር ለማይቱ። ሓፈሻዊ ትሕዝቶ እንታይ እያ ትብል ዘላ እዛ ደርፊ? ሓፈሻዊ ንሕናሲ ከም ዘይንምብርከኽ ተጋዲልና ብደምናን ብመስዋእትና ናጽነትና ከም እንጭብጥ፣ ኣሰር ናይ ሓምድ ተኸቲልና ከኣ ከባቢ ዓሸራን ከርሾፍን ሎሚ ኣብ ታንክን ኣብ መዳፍዕን በጺሕናን ኣብ ቢኤማት በጺሕና ከም ዘለና ኣብቲ ናይ ሽዑ መድረኽ ብኸምኡ እያ ትገልጽ። ሎሚስ ካብቲ ዝተበገስናሉ ክሳብ ዘመናዊ ዕጥቂ ዓጢቕና ንጸላኢና ጨፍሊቕና ናጽነትና ክንጭብጥ ምዃንና ብሩህ ተስፋ ከም ዘለና ኢና ነብርህ ኣብታ መልእኽቲ። እንታይ ግብረ መልሲ ረኺብኩምላ ኣብቲ እዋን እቲ? ብጣዕሚ ማለት ህዝቢ ብጣዕሚ እዩ ዝፈትዋ ነይሩ፣ ይፈትዋ እዩ ህዝቢ። ብፍላይ ባህሊ ውድብ ክንሰርሕ ከለና ፈቐዱ መዓስከራት ናይ ስደተኛታት ኣብ ሱዳን፣ ከምኡ እውን ኣብ በዓል ቦሎኛ፣ ኣብ ካልእ ሃገራት ሰሪሓላ ደሪፈያ እየ። ተቐባልነታ ብጣዕሚ ጽቡቕ እዩ ነይሩ። ቅድሚ ምስንባትና ቁሩብ ብድምጽኻ ክንሰምዓ እሞ ናብታ ሙዚቃ ክንምለስ። ሓምድ እድሪስ ዓዋቲ ኣስሒና ተለሙራ፣ ሸባብ ጋባት በላዓቱ ይፈግረና ልሃሩራ፣ ላሊላሊ ኸድረ ለደም ክሳራ፣ ላሊላሊ እበ ደምና ንሓርራ። ሓምድ እድሪስ ዓዋተ ኣስሒና ተለሙራ፣ ሓምድ እድሪስ ዓዋተ ኣስሒና ተለሙራ፣ ሸባብ ጋባት በልዓቶ ይፈግረና ልሃሩራ። ምድር ልጽባሕ ወልምሴ፣ ምድር ልጽባሕ ወልምሴ፣ ምድር ልጽባሕ ወልምሴ፣ ምድር ልጽባሕ ወልምሴ፣ ኣስኽ ኸድራ ትትሓረር መንግድላ ነይንትገሴ። ኢናይባ ድልዌረት ኸድረ ለደማ ክሳራ፣ ዊናይባ ድልዌረት ኸድረ ለደማ ክሳራ፣ እጀላባ ለትማይና ዘሬህ ለኩም ዘራ። ፋርስ ለወድ ፋርሶታ ታሪኽ ሰና ሓድግቱ፣ ሓምድ ለወድ ዓዋተ ታሪኽ ሰና ሓድግቱ፣ ሓጥር ለኽለስ ኣሰሩ ወልሰር ፈለማይቱ። ኣባሸራ ወከርቤን ወብሑዳም ፋርሶታት፣ ኣባሸራ ወከርቤን ወብሑዳም ፋርሶታት ለተአሰሰት ተውረትና ሳለበቶ ደባባት። ኣምዕል ቲሪም ወትሕጀር ግንሐራ ለኸድራ፣ ኣምዕል ቲሪም ወትሕጀር ግንሐራ ለኸድራ፣ ከቦት ሐሪር እብሪ ሽዲቡ ድናምብራ።